ኪሮሳዊ። ኣለኹ። ከመይከ? ሰላም። ንበር፣ ንበር ኪሮሰይ። ኪሮስ፣ ኣብ ኤርትራ ግፍዕን ማእሰርትን ህዝብኻ የሕሚሙካ ክትጭነቕ ዝረኣየካ ሰብ እንታይ ኢሉ እዩ ውሪልካ? ብፍቕሪ ጓል ነዲዱ፣ ጸሊሉ ዓቢዱ። መልስኻ ከ እንታይ እዩ ነይሩ? ኣነ ከመይ ከም ዘለኹ ዝፈልጥ ኣነ ጥራየ። ገለ ብዛዕባ ጠባይካ እስኪ ንገረና። ኣብ ኩሉ ንኹሉ ሰላም በሃሊ፣ ካብ ሰባት ፍቕሪ እምበር ረብሓ ዘይደሊ። ትጸልኦ ነገር እንታይ እዩ? ወሬ። ጸላኢ ህዝቢ ኤርትራ ከ መን እዩ? ወዲ መድህን በራድ። ካብ ኤርትራ ቅድሚ ምውጻእካ ስመር ወዲ ሃገር ኢልካ ደሪፍካ ነይርካ። ኤርትራዊ መኣስ እዩ ክሰምር ዘለዎ? ሎሚ። ሎሚ ምስ በልካስ ሓደ ነገር ኣዘኻኺርካኒ። እታ ሎሚ ትብል ደርፊ ምስ ኢሳያስ ሃለቃ ኮንካ ኢኻ ደሪፍካያ ነይርካ። ሓንቲ ምስኡ ክትደግም ድልየት ኣለካ ዶ? እሂ ደኣ ኪሮስ፣ ኣነስ ምናልባት ሓንቲ ደርፊ ክትደግሙ ፍቓድ እንድሕር ሓቲቱስ እንታይ ምበልካዮ ንምባል እየ። ፍቓደኛ ኣይኮንኩን። ግጥሚ ወይ ዜማ ስርሓለይ እንተ ኢልካኸ? ኖ፣ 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 ኣይከውንዩ። ኣብዚ ግዜ እዚ ኣብ ከመይ ዓይነት ኩነታት ኣለኻ? ክትክዝ ቀትርን ለይትን ዓይነይ ኣቢ ምእማት። እሂ ደኣ፣ ናይ ደሓን? ሕማም ኣለኒ ሕማም ሃገር። ክሳብ መኣስ ኢኻ ውልቃዊ ጥቕሚ ከይሓተትካ ህዝቢ ክተገልግል? ሓመድ እየሞ ናብ ሓመድ ክሳብ ዝምለስ። ኣብ ኤርትራ ኣብ ዝነበርካሉ ግዜ፣ ህግደፍ ንዕኡ ሰጊድካ ዝበለካ ክትሰምዕ ምስ ተኣዘዝካ እንታይ ነይሩ መልስኻ? እንተሰገድኩ ንሰማይ፣ እንተ ዓየኹ እኽሊ ማይ፣ ብኣኻን ወዲ ኸማኻን ኢለ ኣይፈልጥን ኦሮማይ። ኩሉ ግዜ ኤርትራዊ እንታይ ናፊቐ ክብል ኢኻ ትሰምዖ? ገዛውትና፣ ገዛውትና እምበር ናፊቐዮ። ንስኻኸ? እዛ ማለት መን እያ ንሳ? ሃገረይ ሃገር ሓላላት፣ ሃገረይ ሃገር ሰማእታት። ንህዝቢ ኤርትራ እንታይ ክብለልካ ትደሊ? ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ። ንህግደፋውያንከ? ገሩ ዝራኽሞ መስክሩ። ካብ ኤርትራ ንክትወጽእ ኣብቲ ዶብ ምስ በጻሕካ፣ ንድሕሪት ገጽካ ግልጽ ኢልካ ሓንቲ ቃል ተዛሪብካ ነይርካ እሞ፣ እንታይ ከም ዝበልካ ዶ ምነገርካና? ቻው በሊ፣ ቻው በሊ። ሕራይ እሞ ኪሮስ፣ ሕቶታተይ ብግቡእ ስለ ዝመለስካ፣ ብስመይን ብስም ህዝብን ከመስግነካ ይደሊ። ኣብ መወዳእታ ንኤርትራ ናፍቖትካ ክትገልጸላ ዕድል ክህበካ። ፍቕርኺ እንድዩ ኣመና ከቢዱ፣ ወዮ ሕድረይ ሕድሪ ወሊዱ፣ ዓይነይ ሃገር የማዕዱ፣ ልበይ ሃገር ሰኒዱ፣ ኩለንትናይ ሃገር፣ ሃገር ኮይኑ ሃገር።